أنا حزاز مصخو ملأختي كابدك أستبارا بروت بليا نايدك أس جزء يأكل زدك أسنالو جزء يأكل سلازي ملأختي قويتا زهابني كابدك أس انتاي جبرو تبارا بروت بليا كبرنا قويتا يخون سلازي سكت قالينا خنجمرينا بدي لنا خبت زلنا يو حد خفل المصحف قدس كنبب يمه بغت تنابت ملأخت خنعتو እግዚአብሔር አምላክ መስገን እግዚአብሔር ምስፈጠረን ሁሉ በጊዜው አቀሚጦ ማለት ነው ስለዚህ ዝተዋሃበኩም ጊዜ የለው አምላክ ንዳዊት ጊዜ ሂብዎ ዘመን ሂብዎ አብ ዘመን ህይወቱ ዳዊት ንግዚአብሔር አገልግሉ አረፈ ይብለና ዝተዋሃቦ ጊዜ ተጠቂሙሉ ከምዛ አረፈ መጽሐፍ ቅዱስ ይነግረና ናብ ዕረፍት ኸይዱ ስለዚህ ነፍስ ወከፍና እግዚአብሔር ዘሃበና ዕድመ ዘሃበና ጊዜ አሎ እዚ ጊዜና እዚ ክንጥቀመሉ ይዘለና ማለት እዩ አምላክ አብ ነፍስ ወከፍ ሰብ አጀንዳ አለዎ ምኽሪ አለዎ በሃንደበት አብዝ ምድሪ ዝኽሳዕ ዘይመጻና እሞ ድማ በክርስቶስ ኢየሱስ ክንከውን በቲ ናይ ዘለዓለም ምድሓን ገይሩ በክርስቶስ ዝጸዋዕና ብፍላይ ድማ ንሕና ተጸውዒና አቤቱ መጺና ዘሎና ሱቂልና መመላእታ መወሰኽታ ከም ዘይኮንና እግዚአብሔር በመደብ በፕላን ቅድም መስራት ዓለም በዘዳለው ጸጋ ደሃንና እንበር ንሕና በዝገበርናዮ ጽድቅ አይኮነን ከም ዝብል መጽሐፍ ቅዱስ ቅድም መስራት ዓለም አቀድሙ ቀደም ይፈልጠኩም ዝፈልጠን ማለት እዩ ስለዚህ አቀድሙ ፈልጠን ከሎ እግዚአብሔር ሓደ አነ ናይ ዘለዓለም ህይወት ምእንቲ ክረክብ ክልተ አብዙ ምድርዚ ከም ብርሃን ኮይነ ንኻልኦት ከብርህ ናይ ዘዓለም እዚኣ ብርሃን ገይሩ አቀሚጡኒ አቀሚጡኩም ማለት እዩ ስለዚህ ተጸውዕና ሚሽን ዘለዎ ህዝቢና ተልእኾ ዘለዎ ህዝቢና ክብርና አምላኽ ይኹን ولا كم هزبي كم زغبلكم تصنحكم نابتن نخيدينا انا خاب سودان نابز مصيلكم غليخاتكم كاب ايرترا نابز مصيخم اللهم كالوتون كاب كال مصيخم كتكونو تخليكم እግዚአብሔር ነቶም ጽዋዓቱ ነቶም ናቱ ሱቂሉ ያንቀሳቀሶምኒ ክብርና አምላኽ ይኹን ምክንያት ሁሉ ይኽእልዩ ነገር ግን እቲ ምክንያት ንዕላማይ ክብርና አምላኽ ይኹን ሃሌሉያ ከምቲ ንሳኦል በሓደ ምክንያት ዘንቀሳቀሶ እሞዳእታ ድማ እግዚአብሔር አምላኽ ነቲ ዝሪኦ ዘለዓለማዊ ምኽሪ አብ ህይወቱ ዝፈጸሞ ብሩኻት ከንቀሳቀሰኩም ከሎ እግዚአብሔር እቲ ናይ ዘለዓለም ምኽሩ አብ ህይወትኩም ምእንቲ ክፍጽም ኢልዩ ክብርና አምላኽ ይኹን ስለዚህ ነፍስ ወከፍ ሰብ ሚሽን አለው ቤተክርስቲያን ሚሽን አለዋ ስለዚህ እቲ ዝተዋሃበና ሚሽን ክንፍጽም እንተዳ ኮይና ካብ ደቂስናዮ ዘለና ክንትስ አለውና እግዚአብሔር አምላኽ ስሙ ይባረክ ስለዚህ ተንስኢ ዶሮና ክንታይ ግበሪ ተጎጓ ክንታይ ግበሪ ንገፊ ማእሰር ካብ ክሳትኪ አራግፊዮ ክብርና አምላኽ ይኹን አባና ሐላፍነትናትና ዝኾነ ነገር አሎ እግዚአብሔር አምላኽ መስገን ብዝተፈላለየ ምክንያት አብ ህይወትና ድቃስ መጽ ይኸውን ይኽእል ድቃስ ክብል ከለኹ መንፈሳዊ ድቃስ ማለት እዩ ከምቲ ስጋው ድቃስ ዘሎ ትማሊ ምሸት ደቂስና ንጎ ተስኢና ናይ ድቃስ ጊዜ ስለዘሎ ደቂስና ተስኢና ኢና አብ መንፈሳዊ ግን ድቃስ አይፈቀድኒ አብ መንፈሳዊ ግን ድቃስ አይፈቀድኒ ኩሉ ጊዜ ንቁሓት ክንከውኒ አምላኽ ዝደልየና መንፈሳዊ ንቁሓት ዝባላሎ መንፈሳዊ ድቃስ ድማሎ ስለዚህ ጳውሎስ እቲ ጊዜኡ እቲ ዘመኑ ክፉዩ ሞዳእታዩ ላስትዩ ምድሓንኩም ካፍቲ ዘአመንኩምሉ ሕጂ ናባኻትኩም አዚንታይ ኮይንሎ ቀሪብሎ ስለዚህ እዚ ክብል ከሎ ጳውሎስ ማዓሲ ኢልዎ መስለኩም ቀደም እኮ ድሮ 2000 ክገብር ደሊሎ ማለት ስለዚህ ጳውሎስ አብ ዘመኑ እንተዳ ቀሪቢዩ ዝብል ኮይኑ ሕጂ ንሕና ድሕሪ 2000 ስንታይና ክንብል ማለት ቀሪቢውን እኹል አይኮነን ካብ ቀሪቡ ዝቀረበ ቀሪቢዩ ካብ ቀሪቡ ይቀርብ ሕጂ ማለት እዚ ማለት ብሩኻት አብዝ ላስት ዝኾነ ታይም ንቅዱሳን ዘደቅስ ዘደንዝዝ ብዙሕ ነገር አሎ ፈንጢስኩም እንተ ዘይወጪኹም ፈንጢስና እንተ ዘይወጪና ክብርና አምላኽ ይኹን ነዚ ኸግብር ዝኽእል ኃይሊ ድማ ኣብ ውሽጥኩም አሎ ንሱ ድማ መንፈስ ቅዱስ ይበሃል ክብርን ኢየሱስ ይኹን ልዕሊ ኩነታት ዘውፅእ ልዕሊ ሲስተም ዘውፅእ ልዕሊ ዝኾነ ይኹን አሰራርሓ ናይ ጸልማት ኃይሊ ዘውፅእ መንፈስ ቅዱስ አባኻትኩም አሎ ሃሌሉያ ስለዚህ እቲ ዘመን ፍለጥዎ ካብ ድቃስ ተበራበሩ ተንስኡ ይብለና ድቃስ ሕሱም ይብሩኻት
ድቃስ ጽቡቅ አይኮነን መንፈሳዊ ድቃስ ብጣዕሚ ከቢዲ ማለት በቀሊል አይንርአዮ ድቃስ ዝለመደሰብ ምንቃ አይፈልጥን ምንቃ ዝፈልጥ ድቃስ ይፈልጠይ ድቃስ ታይ መሆኑ ይፈልጥ ምስ ያለሁም እንተ ዳ ነቅሂና ህሊና ፍት መንፈሳዊ ነገር ብሩኻት ኃጢአት ማለት ንዓና ቀሊል አይኮነን ሕሜት ማለት ንዓናስ በቀሊል አይንርአኒና ሱቂኑ ሸልተፍ ኢሉ ዝወጽ ዘረባ ግጉይ ዘረባ ንዓና ቀሊል አይኮነን ንዝተበራበረ ሰብ ቀሊል አይኮነን ብሩኻት ድቃስ ይዝኸሎ ነሽታይ ነገር ተዛሪበ ስለምንታይ ዚል ውሽጡ ንቆሄዩ ድቃስ የደንዝዝዩ ዝደቀሰሰብ ብስጋ ዝደቀሰሰብ ኳሲ አብ ከባቢ ይዞለ ነገር እንታይ ከም ዝግበር ዘሎ ይሰምዕኒ ገሊ ሰብ ምስ ደቀሰ ሓፋ ቢልካ ወላ ዓድ ቀይርካ ኣለኹ ማና ይሰምዕኒ ገሊ ሰብ ማለት ምስ ደቀሰ ይሰምዕኒ ታይ ኸውን ኣሎ ከባቢው አይርድኦኒ አይፈልጥን ምስ ያለኹም ስፒሪቹዋል ኻኹም መንፈሳዊ ድቃስ ተዳህልዩ ኃጢአት እኮ ኃጢአት አይመስሎን ለምንታይ መስሊኩም አይተበራበረን ወላ አንተ ነገር ከያኮይ ኖርማል ንኃጢአት ኖርማል ንብለሉ ዘለና ዘመን ኮይ ዘመን እዚ ክሳዕ ክንደይ ድቃስ ተዓዛዚሩና መህላው ብሩኻት ዝነቀ ሐሰብ ሴንሲቲቭ በጣም ተአፋፊው ስለዚህ ዘመን ቀሪቢው ሕጂ እዚ ጊዜ እዚ ከም በመዓልቲ ብቅንዕና እትመላለስሉ ግብር ጸልማት እትድርቢሉ ማለት ከም ክርስቲያን ከም አመንቲ ከም ቅዱሳን ከም ናይ ጎይታ ከም ሕርያት ንዓና ዘይምጥነና ህይወት ኃጢአት በክርስቶስ ኢየሱስ ንዝደሓነ ሰብ ዘይምጥኖ ህይወት ማለት ልዕሊዩ ከመላለስ ኃይሊ አለዎ ክብርን ኢየሱስ ይኹን አብ ድቃስ እንተዳህሊና ግን አይፍለጣናኒ አብ ኃጢአት እናሃለና ኃጢአት አይመስለናኒ ኩሉ ነገር እና ገበርናስ ኃጢአት አይመስለናኒ ስለዚህ እዚ በጣም ከቢድ ነገር መኻኑ ይዝ ነገርና ማለት ድቃስ ከቢድ ድቃስ ንዲያብሎስ አብ ህይወትና ዕድል ካብ ዝህቦ ኩነት እንተዳ ድቂስና ኣለና ዲያብሎስ ዝደለየ ክገብር ኣብ ህይወትና ይኽእል ይብሩኻት ምሳይደለኹም ብሩኻት ብምድቃስና ይረኽበና ጎይታና ኢየሱስ ክርስቶስ ገለ ምሳሌ ክነግረም ከሎ ማቴዎስ 13:24 ሲ ብዛዕባ መንግስተ ሰማያት ይነግሮም ነይሩ ኣብ ግራቱስ ጽቡቕ ዘርኢ ሰማያት መስል መንግስተ ሰማያት ኢሉ ሽዑ ጸላይ መጽዩሲ እንታይ ዘርእዩ ክፉእ ዘርእዩ ዝክርዳድ ዘርእዩ ማዓዘይ እቶም ሰብ ደቂሶም ከለው ትፈልጡ ዲኹም ብሩኻት መንፈሳዊ ድቃ አይርዳእናን እኮ ተዘርእዩ ግን ኣብ ህይወትና ንሪኦ ነገር ይኸውን ካልኦት ዝርእይዎ ነገር ይኸውን ኣብቲ ህይወትና ዝተበላሸወ ነገር በቃ ንምንታይ መስለኩም ናይ ድቃስ ጊዜ ሰይጣን ንኽዘርዕ ዕድል ዝህቦ እቲ ውዱቕ ማንነትና እቲ ስጋዊ ነገር ዝትንሳሉ ዕድል ዝረኽበሉ ኣብ ድቃስ ጊዜ ይብሩኻት ዝኾነ ይኹን ዓይነት ኣምልኾ ክግበር ይኽእል እዩ ግን መልክዕ ኣምልኾ ጥራይ ዝኸውን ክነግረኩም ብሩኻት ደቂስና ከለና ክንዝምር ይከኣል እዩ ደቂስና ከለና ክንሰብኽ ክንምህር ይከኣል እዩ ደቂስና ከለና ከነገልግል ይከኣል እዩ ደቂስና ከለና ክንዘልል ይከኣል እዩ እዞም ከኣል ዝበልኩም ኩሉ ምልክት ናይ መንቃሕና ኣይኮን እንተ ደኣ ተስኢና ነቂሕና መጀመርያ ህይወትና ይዝልወጥ ኣካይዳና ይዝልወጥ ዳይሬክሽንና ንልውጥ አንፈቲና ንቕይር ክብርና አምላኽ ይኹን ንዓለም አይንመስልን ንዓለም ህይወት አይለወናን ንክርስቶስ ኢና ነንጸባረቕ ክብርን ኢየሱስ ይኹን ንመን ነንጸባረቕ ብሩኻት ንክርስቶስ እንተ ደቂስና ስጋው ባህርና ይትስእ መንፈሳዊ ማንነትና እንተ ደቂሱ ስጋዊ ባህሪና ክትስእ ናይ ግድን ይኸውን بسقى نبر بسقى نحسب نجمر بسقى نملالس نجمر نجارات بسقى نجبرهم نجمر أقل قلوتات بسقى نجبرهم نجمر أملخونا بسقى نجبرهم نجمر كله بسقى نجبرهم نجمر እግዚአብሔር ከመንፈሳዊ ድቃስ ይውጣና ብሩኻት ዝተረድኦ ዝጸለኦ ሰብ እንተዳ አክሽን ወሲዱ መንፈስ ቅዱስ ሬዲ ማለት እዩ
ክብርና ኣምላኽ ይኹን whatever ብሩኻት ዝኾነ ይኹን ኣነ ክንዲዛ ዓመት ገይረ እኮ ቤት ኣምላኽ ዋላ በል ኣነ እኮ ቴዎሎጂ በቃ ክንደይ PhD ገለመለለኒ ዋላ ይኹን እንድሕር ደቂስካ ኢኻ ዘለኻ ማለት እዩ ስለዚ ጎይታ ክንትስእ ይደለየና ኣሎ ንሰይጣን ዘርኡ ክዘርዕ ዕድል ኣይናሃቦ ንስጋ ድሌቱ ክገብር ዕድል ኣይናሃቦ መጽሓፍ ቅዱስና እንታይ ከም ዝበለ ትፈልጡ ዲኹም ኣብቲ መወዳእታ ግዜ ሕጂ ምድሓንኩም ዝቀረበሉ ማለት ምድሓን ዝቀረበሉ ማለት እቲ ናይ መወዳእታ ክርስቶስ ዝመጽሞ ነዚ ናይ ውርደት ስጋ ዝልውጠሉ ግዜ ማለት እዩ እዚ ደኻሚ ኣራጊ ስጋ እዚ ሰማያዊ ስጋ ዝለብሰሉ ግዜ ቀሪቡ እሞ ነዛ ዘመን ፍለጥዋ it is time ጊዜ ሕጂ ፍለጥዎ ነዚ ዘመን እዚ አላሊዎ እንታይ ዓይነት ዘመን ምዃኑ ናይ መወዳእታ ምዃኑ ስለዚ ኣብዚ ናይ መወዳእታ ክትገብርዎ ዝግባአኩም እንታይ ምትንሳይ ምንቃሓዩ ኣብ መወዳእታ ጊዜስ ኣይድቀስኒዩ እኮ እዩ ዝብለና ዘሎ ኣይድቀስኒ ተስኡ ንቕሑ ስለዚ እንታይ ግብርዎ ንጎይታና ኢየሱስ ክርስቶስ ዳኣ ልበሱ ወንበር ነቲ ሓልዮት ስጋስ መላዓሊ ትምኒት ኣይትግበርዎ ብምንዝርናን ዕብዳንን ኣይኮነን ብባእስን ቅንእን ኣይኮነን እቲ ላይፍ ስኾም ኣይኮነን ናይ ክርስትና ህይወት ኣይኮነን ኖ ዝብለ ዘሎ ከምኡ ዓይነት ህይወት ኣይኮነን ክርስትና ንክርስቶስ ግን እንታይ ግበርዎ ብሩኻት ልበስዎ ክርስቶስ ዝለብሶ መን እዩ ንቕሐ ሰብ ካብ ድቃስ ዝተበራበረ ሰብ ካብ ድቃስ ዝተበራበረ ሰብ ስለዚ ንክርስቶስ እንታይ ግበርዎ ብሩኻት ልበስዎ እስከበሉ ምስ ኣይኮንኩም ንክርስቶስ ልበስዎ እስከበሉ ጎይታና ካፍቲ ዝደልዮን ዝጸምኦን ዝሕጎሰሉን ነገር ንዕኡ ዝመስሉ ደቂ ኣብ ምድሪ ክርኸሎ እዩ በነባብሮኦም በካይዶኦም ብህይወቶም ዝሰብኩ ሰባት ጎይታ ይባረኽ ትፈልጥ ኣለኹም ንዓለም ዝማርኻ ንሕና ወፂና ስለንዛረብ ጥራይ ኣይኮነን ጥራይ ኤለ ወፂና ክንመስክር ተዋሂብና እዩ ሓላፍነት ተዋሂብና እዩ ምሳይ ኣለኹም ልዕሊኡ ግን ናይ ህይወትና ምስክርነት እቲ ናብዛ ምድሪ እዚኣ ለውጥ ዘምጽእ ናትና ላይፍ ስታይል ናይ ክርስቶስ ዝመስል ህይወት ንዓለም ዝማርኻ ዘንበርክኻ እዩ ናትና ህይወት እዚ ህይወት እዚ እንነብሮ እንተዳ እንታይ ኮይና ኢና ተበራቢርና ካብ ድቃስ ተስኢና ካብ ድቃስ ዝተንሰሰብ ምስተበራበረ እንት ኣበይ ከም ዝነበረ ይፈልጥ ይርድኦ ይነቅሕ ካብ ድቃስ ዝተበራበረ ሰብ ኤፌሶን ምዕራፍ 5 ቁጽሪ 14 ሲ ከምዚ ዝብል ጽሑፍ ኣሎ አንታ ደቂስካ ዘለኽ እንታይ ይኩን ንቕሕ እሞ ካበይ ተስእ ካብ ሞታት ተስእ አንታ ደቂስካ ዘለኻ ንቕሕ እሞ ካበይ ተስእ ካብ ሞታት ተስእ ዝገርም ነገር እኮ ዝደቀሰ ሰብ ካብቶም ሞታት ይሓይሽኒ ሞታት ዝብሎም ዘሎ እቶም ኢየሱስ ክርስቶስ ክስዕበካ ኢልወሲ ግን ክስዕበካ ተኾይነስ ኣቦይ ክሳብ ዝመውት ኣሪጉሎ ቀሪቢ ይኽመውት ምስ ሞተ ኣቦይ ምስ ሞተ ሽዑ ነቦይ ኣፋኔ ቀቢረዮ ክስዕበካ ኢልዎ ኦኬ ንሞታቶም ይቕበርዎም ኢሉ ንዓስኻ ሰዓበኒ ሕጂ እዚ ኣርጀንት ሽዑን ዝኾነት ኣቦኡ መይትወስ ንዓጥራይ ሰዓበኒ ይሞት ይቕበርዎ ከም ኣይኮነት እንተቓል ምሳሌ ኣለኹም ጎይታ ርሕርሕ ጎይታ እዩ ምሳሌ ኣለኹም ደንጋፂ እዚ ኢየሱስ ኣይደንግጽ እንዲ ኣቦኡ መይትዎ እንዳርኣዮ እንታይ ዝብል ዘሎ መስለኩም ኣቦይ ቀቢረዮ ክመጽእ ማለቱ ክጽበይ ክንደይ ዓመት ጸናሕ ኣቦይ ተፈልጠን ብድሕሪዩ ምናልባት ኣቦኡ ጎይታ ተሰቂሉ ክሳዕ ዝኸይዱ ነይሩ ክኸውን ይኽእል ሽዑ ግዜ ግን ነቦይ ክቐብሮሞ ክስዕበካ ኢሎ ትሪኢ ኣሎ
موتاتهم يقبرهم اتا موتاتهم تبزلا اتزدقسه خا لك كمتم موتات اب عالم زلو نيسوس كريستوس كم مدحانيهم زي تقبلوه بكريستوس زي نبرو مصحف قدوس موتات يزبلهم سلازي انت دقيس كاستخا خابقوم ايتفلني خا مالتي كمناتهم اكادنا كماتهم اكايدا كمناتهم هيوت كمناتهم ازار 40 يزلوكا كموتات زي فله هيوت يلوكا بهيمانوت طرايغا تفله مالتي نسخا بينطه سلازخون كاطراي اربجاكم بروخات እግዚአብሔር يوصانا هيوتنا مسكر يخون هيوتنا سلازي كموتات تنسيلو نمنتاي لك ناي موتات هيوت سلاز نبر إفسون معرف حموشته تازنبب كلكم كفلسي عند حركاب 10 تجميرنا رئينا يا فر برهان يلو حجي برهان كون حناينا فر برهان بسنا يزبله بصدقن بحقن يو قدم انتاي نيركم يخم صلمات نيركم يخم حجنا برهان يخم زلهم نسخاتكم برهان يخم سلازي انتاي بالمسلكم نيركم يخم مو بغويتا غنا حجي انتاي يخم برهان يخم سلازي نغويتا زحغسون نمرمركم كم دق برهان كونكم انتاي كونو تملالسو دق برهان ابخم برهان نسخم ولدو كبرن يسوع يكون نيسوس زمسلو اب هيوت اب زمدرزي كراي خلو نكريستوس زمسلو كم او كنو نغويتا زحغسو انتاي እንዳገበርኩም እናመርማርኩም ምክንያቱ ፍረ ብርሃን በሰናይ ዘበለ በጽድቅን በሐቅን ይው ቀደም ጸልማት ነርኩም ይሁም እትናይ ቀደም ህይወት ሕጂ አይትምበርሉ እንሱ ናይ ሙታት ህይወት እዩ ስለዚህ ድሕሪኡ ይቀጽላል ሪኹም እንተዳ ደቂስካስ ከምዛ አይነት ላይፍ ይኻ አፍተናይ ቀደም ናይ ጸልማት አይነት አናብራሃት ነበር ይብላል ማለት ነው ዳር ግን ህወም ዳ አንበር ነቲ ፍረዘ ይብሉ ግብር ጸልማት አይተሕበሩ ወይሉ ሪኹም ፍረዘ ይብሉ ግብር ጸልማት ዝገብሩ ሳማእኸልኩም አለው ስለዚህ ወይ አሃ ኮሙም ይግበሪው ኢልኩም ንዓታቶም አይጽዓብዎም ሞዚስ ሽማግለ እንደሕርኩም ገይር ዳኹም ግበሪ ፓስተር እንተዳገይሩ ዳአሞ እዚ ዘማር ተባሃይሉ እንተዳኹም ገይሩሲ እዚ ሐዋርያ ነቢ ተባሃይሉ እንደሕርኩም ገይሩሲ አነ ዳአሞ እንታይ ሞ ግበሪ ከአሊ ማለት እዩ ኖ ግን ህወም ትክክለኛ መንገድ ርእዮም እንበር ነትፍረዘ ይብሉ ግብሪ ጸልማት ንስኻትኩም እንታይ አይትግበርዎ አይትሕበርዎ እትባአታቶም ዝግበር ንምዝራብ እኮ እንታይ ይብል ነውሪ ይብል ብዙሕ ነውሪ እኮ ይዘሎ ቤት አምላኽ ንምዝራቡ እኮ ዘሕፍር ማለት እዩ ግናኸ እትግሁድ ዘበለ ንሱ ብርሃን ይሞ ኩሉ ዝግናሕ ዘበለ በት ብርሃን እንታይ ይኸውን እዩ ይጋድ እዩ ስለዚህ አንተ ደቂስካ ዘለኻ ኣብ ጸልማት ዘለኻ ከምቶም ሙታት ትነብር ዘለኻ ንቃሕ ተንስእ ክርስቶስ ከአንተ ይገብረልካ እዩ ከብርሃልካ እዩ አቤና ህይወት ዘለኻ ክትሪኢኻ ትብርሃን ኣብ ህይወትካ ከመጽ ማለት እዩ ክብርን ኢየሱስ ይኹን ግን እንታይ ገበር ተስእ ሕያዋይ ጎይታ ተንስእ ይብል በቃ ሓደ ጊዜ ኢሳያስ ዝበሃል አገልጋሊ ኢሳያስ ዝበሃል ነቢ ኢሳያስ ኣብ መጽሐፍ ቅዱስና እንተ ዳሪኹም ኢሳያስ ምዕራፍ 6 ኢሳያስ ነቢ ኣብ ይሁዳ ግን ኣብ ጊዜኡ አገልጋሊኡ ግን ሽግር ነይሩ ሓደ መዓልቲ ምዕራፍ 6 ቁጥር 1 ንጉስ ኡዚያ ናይ ይሁዳ ንጉስ ዝሞተላ ዓመት ንጉስ ኡዚያ ዝሞተላ ዓመት ኣነስ ንእግዚአብሔር ኣብ በሪኽ ልዕል ዝበለ ተቐሚጡ ረአህዎ ኢሉ ኢሳያስ ማስ እዚኣ እኮ ትርጉም አላታ ንጉስ ኡዚያ ዝሞተላ ዓመት أنا نجزي أبير أبرخ بوتا تقميت رأخو
زفرات كداون تدمانة بقدس تاجر ونيربل مليء ونيربل زغرمو ملائختي خا سرافيل زبهالو ملائختي شدشته أخناف زلوم بتقلته أجارهم زشفنلو ريهم نت كبر إخزيابير بتقلته ينفرو بتقلته أجتهم يشفنو مغنياتو زي لمد أملاخي سلازي نخزيابير قدوس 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 يبلوه تحدهم إلي بالنتحد إذا مسرع أقويلو بتزري أزلو تري تمسيتو كم يزبل خبر إزي كم زعينت كبرته مكير يفلتني قال خبر كله يكونكم تريوه نايب حق بروخات نجزابير كبري أبانا خمت خلله نأملاخ كافتن فلتو تطبيقنا خم فلتو خلنا رأسنا خنرين جمر سلازم بقطة تانتايلو مسيلكم إساس ويلي ويليلو أنا يلقدم قدم منيلو أنا إساس كل جزء نسوم ويلهم زبل سوايكم إذا نبيز نسخاتكم ويلهم ده هارجن أنا ويلي رخوص زخنافرو أما أكل زرخوص زخنافرو حزبي نبر الله بو جمير أنا رخوص يخنافريلو أبيك أنا نبر الله أما أكل زرخوص رخوص كنافرو سلازي the same life هذا عينة هيوتنا نبر زلنا يزله أنا سكأم كمان حيشة سيترغبكون إذا زبالة أنتي مسكونا مسلكم أملاخ مسبرا بروح نجوس إزيا مسموته بروخات تبرا بيرنا كافت سجاوي هيوت كنوت سنجمر كلنا نجزابير كبر بهيوتنا يسرح كبرني يسوع يخون يجمر بقى شعو ناي كريستوس هيوت كنبر نجمر أوزي عم مصحف قدوس نا يهودا نغسي نا يهودا نغسي أبزينا ما المعرف أسران شيتشن رخو بينا بزعبو تاريخ الله إذا نغسي زي مجمريا صبوق كيدو صبوق كيدو نغس كهنديو كهن زكرياس زنبرلو السخسع زنبرو غيزي السخسع زنبره غيزي صبوق نيرو اب كله يقنع نيرو كل نجار يقنعه أملاخ يسمعه يقنعه أملاخ يسمعه نير إذا سبعة يزي بتعمي كم سلت أنا كم ذهبت ما بخل يرينا سلازي اتز رقابه سلت أنا جن لبوغ عبا جميرو مالتي سجاو نجار كم تجميرو سجاو نجار تمكحت جميرو من كماي جميرو مساء الله من كماي حلف حلفوا أبيت مقدس أتيو زي قبؤه ندك عرون زملكت أقلقلوت ناي كهنت حلف حلفوا نزق القلوت إذا خجبر كعطنا أبيت مقدس أتيو حار حدا خهان مسيو مسؤول تبعت زخونة ثمانية خهانات حيزو مسيو إزي قبأ كاني لهم أنا نقص قليل يكون أنا نقص كم زيل كخت قد نحبر واحد أقل تسلا زخونو كجبر زي جبوا أنت ده أخوينو كجبر هاي جبونيو كبلو الله مالتي أي جبانيو إذا خد جبر يجبانيو إذا ندك عارون نخانات زتوها بمبر ناتك سرح ناتك عيو ناتك قلقلوت أيقونن زلازي أبقى أخلو لمسي وقع ويد بلنا مصحف قدس بلمس توقعو نبيني إذا نبرنيرو مساء لهم شو أبي إساس تاريخهم السوم مسموته إذا خبر شافينو زنبرة مسموته جن أنا نجزي أبهر أبرخ بوتها رأهويلو مرأي تجميرو أنت تبرا بيرنا كنرينا نجمر كبرنا أملاخي هون شعوه وتيري من نقول أزيا مسموته بروخات أزيانا
انت دا بارالايز كوينو خنرئ نجمر اوزيانا انت دا دقيسنا ግን اوزيانا يزنبر ابانا تعبي تابانا نبر زي بقى ابزي بوتانا نعتو مثلا لهم كابي مصي زغلو مفلاي حجناتنا كابي مصي تبلو يلكم تحاسب سغاونت كوي تعبيت كوي اي بحالني كو انا تزي غلغلكو كوي بحالني نور كوي ابدك استلخا غن يرد اكل اب عد موتا تسخا زحاشكا يمسلك مالتي موتي خا غن اب عد موتا زحاشكا يمسلك غن نغوس ازيا مسموته انا خرج جميل يلو هيوتي رئه ويلي تامنوا كونفس غيرو انا رخص زخنا فري اتزبرخ املاخ دما كافتم ملائكه حدا خاني كيديلو غوطيت حوي حيزو مصيو حوي يركبكم بروخاتنا اغزابير حوي حيزو مصيو حوي حيزو مصيو كنافرو تنكيو حج ابسخات حدا قالك نصي غايلو كبرني يسوس يكون تحدثوا مصيو ترسائي مصيو حج من يزل اخنا يلو سلاسي انا خل اخك كاج كبرني يسوس يكون نمنتاي بحوته تنكفه حوتن كيف النيو تشغلك اغلغلوتي بحاول خوني حجي كبرني يسوس يكون انت مخلعت اخوين نزنبر حجي يلن حجي بقع اغلغلوت كغلغلك يخلي سمو نزل العالم يبارك سلازي تايز بلنا زلو برخات تسو نقحو كاب دقيسكم لو زلخم تنسو تبرابرو ክርስቶስ ከአንተ ይገብረልኩም ይከብራል ኮሚ ንምንታይ መስለኩም ዝጽበየና ዘሎ እዩ ዝጽበየና ዘሎ ተልእኾ አዝዩ ዓቢ ከም ህዝቢ ከም ሃገር ከም ድማ ከም ዓለም ለኻው አገልግሎት ናዕናኒ ኤርትራውያን ዝጽበየና አዝዩ ዓቢ ምሽን ይብሩኻት ግን እንታይ ከድለና ምብርባር ከድለና ምትሳእ ከድለና ክብርን ኢየሱስ ይሁን ስለዚህ ናበይና ንመለስ ናብ ጸሎት ከነቀ እንታይና መሆን ገብር ክንጽልይ ቃል እግዚአብሔር ኮሙ ስለዝብለና ቀዳማይ ጴጥሮስ ምዕራፍ 4 ቁጥር 7 ግናኸ መወዳእታ ሁሉ ነገር እንታይ ኮይኒዩ ቀሪብዩ ከምቲ ጳውሎስ ዝበሉ ማለት እዩ ስለዚህ ርእስኹም ግትኡ ሰልፍ ኮንትሮል ከም ድሌትኩም አይትነብሩ አይትንበሩ بتنقع بتصدقي بملخو ناملاخ بممثال نكريستوس بممثال بملخو مالتسي كنبر بتنقع سيلف كنترول رسنا نغزانا مثال لهم بزغونه يكون علماو ماغينيت زين السحاب سماي طراي زسحبنا كبرني يسوس يكون بسماي طراي نسحاب بسماياو ነገር طراي نسحاب እቲ ማግኔት طراي زسحبنا خنكون إذا ما جنيت زي يسرح كون أملاخ زي أيز دللي سلازم تايجبرو رأسهم قطو نتسألوا تايجبرو نقحو بتسألوتين أنتس كابتي تأفيون نازلوا عنقي نايبة كريستيان زخبر عنقي تأفي يزلوا مزمور كي مسلكم برخات أقل قلت كي مسلكم سيكون أنت أفي نازل أفيو زلوا أنت أيوب برخات وهاي اللهم من مسا تايت أفيو مرحانيكم زلهم سو إلى الزهرب زلهم خصهم تايت أفيو صلوت أفيو مملغ تيد أزكوي إسكا وشاتهم أتو فتشوا رأيوا ناي سنبت ديهم ناي سوني ديهم سكر أيوة أوشات الله دو حوي مسوي يقطع الله دو مسوينا ناي تصلت هيوتنا مالته الله دو برغات سكر تشيكيت تشيك سكن قبر
ምንም ሕቶ ይብሉን ንእቶ ጥራያቡ ክንፈልጥ ኢና በከም ዘለና ብሩኻት ጸሎት ክቡር ዕንቂ ናይ ቤተ ክርስቲያን ዝጠፈአ ዕንቂ ቤተ ክርስቲያን ጸሎት ጸሎት እንተመጪው ሪቫይቫል መጽ ምን ንቃሕ ይመጽእ መንፈስ ቅዱስ ከም ድሌት ክሰርሕ ይጅምር ነፍሳት ይውስኹ ጻጽባሕም ዝውስኹ ጸሎት እንተዳአሎ ሕብረት ናይ ጸሎት ተዳአሎ ውሻጥ ኣብዝኸትካዮ ሓንሳብ እንተዳአኒ ተቐጻጺሉ ተሓዊ ገርመኩም ክልተ ሰለስተ እክብ ተይልኩም ተሓዊ ዝቕጽል ሱቂሉ ብዝኸትኩሞ ሕሜት ኣይኮነን ዝቕጽል ናይ ድቃስና ምልክት ክነግረኩም እንዳሰብከይትኩም እንታይ ትግብሩ ትኾኑ ትጽልዩ ዶ ቃል አምላክ ዶን ዛረብ ወይስ ነሐሚ ናይ ድቃስ ምልክት ይሲ ስለዚህ ጸሎት እንተ ዳበተ ክርስቲያን ተመሊሱ ሰብ ጸላይ ይዝኸውን ኣብዚ ኸደ ኸይዱ ጸሎት ይዘናፍቕ በቃ ናይ ጸሎት ቦታ በቃ እግዚአብሔር ፕሮግራማት ጌርና ከምኻድ የድሕነና ብሩኻት የድሕነና ሕጂ መዘመራን ክሰብክዮም ድሓር ቃል አምላክ እንሰምዒና ሽዑ መዓ ሰላም ቻው እዚ ጥራይ አይኮነን ነበር አይኮነን ብሩኻት ናይ 2 ሰዓት 3 ሰዓት ጥራይ አይኮነን ኮሚሊ አምንኒ አነ ባይዘው እድል ጥራይና ሀቦን መንፈስ ቅዱስን በርታይ ከም ዝገብር ይፈልጥ ኣብ ሱዳን ሓደ እዋን በቃ ንጅምር እንበር መወዳእታ አይፍለጥ ስለዚህ መወዳእታ ዝበሃል ይብልናን አምላክ ረዲና አታ ገዛናትና እንደኔራት አዳራሽ ስለዚህ ብድሕሪና ፕሮግራም ስለዚህ ነበረ ስለዚህ ንጎሆነ መጽ ሰዓት ሓደ ጊዜ ክሳብ ሰዓት 3 ሰዓት 4 ተጸንሒት መደብ እዚ ከማን ሰብ እንዳደለዩ ማለት مش بحيل أنا سبب مصيخة قاعد سكا كسي صبغ يكونه تمنفس أنت دا مصي جن أي فلتك كاني بروقات أبز منبر نعنا ما عسيز ودا زجيزة نايم تاي ملكتي بروقات نايم تاي ملكتي تا ناي لكاسي منفس عمله أنت أسر حليو كتكاي تاي تدلني غا أبتغير أنتم هواريات مسكر الصوص مستسقالو أبز منبر حيشنا أين دلني لهم أتذكرن صبغ سلزنا برديو تيولوجي تمارس كتخرن انت عينت نيرو انتايك كم كوب بهاليغا ولا انت كو يبلون دبر تابر زبال كرندي ግን ولا انت كو يبلون ابو يلن دخونه دب هيك ነገር يبلون حجي كو غباياتنا كبهاغم انت زين غبر ነገር كو يلن ننفسي نفسنا بكوميتا تدليو نفسي مسي الله نفسنا بمنفسها ودا اي بارخ يمارخ منبر مسي الله برغات كمارخ سلازي ابت بوتا بقى صبوق زخونه سعاري صبوق زخونه جنين انت يخم تبلو جنت زمسل سلاز خونه ماريخوم تبوتا يكونن تايدا خوينم كبر ماتيو كبرن يسوع يكون كبر ماتيو ارسعوم ابي كم زلو خما يفلطنيم حدا نعقداس حدا نموسي حدا زبلو خما يفلطنيم حدا الياس نعمك هذا أنا كمان يقولون كبر مسمى نعي زبال كله يلن أنا نعي زبال كله يلن بروقات يلن سلازي دك أستلميدنا يو حدا جنيا يبروقات هاي مانوت يزخون بأنت زبال هاي مانوت تايفل اللي الله خافت زنبرنا تايفل اللي كله سلازي تبرابر يزبلنا زلو كويتا تبرابر مسوي خرايو تصلي بك انا بتصلت نتو حجو كويتا ردينا يقرمي حدا غزي مش بروجرامات بعخات تبللو جام زي تسبكت قال دحري شو خم زي اخن عصينا قاليلكا حدا غزي سي مزمران كزمرو مسديبو سبكت تريف فايد بقى ناي املاح ነገር ተዳመጽዩ ተመንፈስ ተዳመጽዩ ባሉ ሰረህ እሽቴኮ ያኻ እሽቴኮ ክብሪ ናአምላኽ ይኹን ሰብ ከምቲ ዝመጾ ኮሙ ይወጽኒ ገሊም ተጽየሮም ዝኸዱ ንገዝኦም ነይሮም በእግሮም መጽዮም ሲ
ተጽይሮም ንገዞም አቱ ንምንታይ መስለኩም ወሪድዎም ክብር ወሪድዎም በቃ ክብርን ኢየሱስ ይሁን እዚ ክብር ዝን ተተንኪፍካ ካለ ሰቢኻ ኩሉ ሰዓት ኾን ኩነታት ሒዘካ ትፈልጣ ኢኻ ብሳለኹም እግዚአብሔር ካብ ድቃስ የውፃንስ ከበሉ ብሩኻት እግዚአብሔር ካብ ድቃስ የውፃን በሉ እዚ ክንገብር ግን አክሽን ክንወስድ ይግባ كل ناب أملاك يكوننا ندربيه ناس قمت مش جمرة ناي أملاك قالوا كريستوس كأنت خبر الكاي كبر هالكاي تراي تنسى تراي كبرني يسوع يخون ناي متنسى جيزي يخون لنا زترى في زمننا ناي من راح ناي منفس قدوس جيزي يخون باسم يسوع يخون بك كويتا سناي أملاك بقى خمسي أنت لميدنا يتأجميو كم زخن لما ديبلنا بقى خينو خن حسب علينا نقيقة من ملا زبها الله بخبر مليقة بحيل مليقة من ملا زبها الله بزي حتى تنبر له هيوت الله نورمال قال زبها لين أنا سايأمني كريستوس أبي وتي تدعتيو أنا خمس مالي كوني ليز حسب أي كوني قال عكوا بزعبي اللي قصري نايقول عنا جر نحدو جوز خيط قال عنا بركو نجر قال عن تاي مسعب خان تاي تخون نجر قال عت حدقو مسأل لهم يا قال لنا منفسه أوكي بدي حري إجن كل جزء قال عخن كون أبدك أسكن نبرجن فقادك زي أبهر أيقونن سلازم تاي جبر نقح تس أكشن وسد تس كريستوس كأنت جبر الكايو كريستوس تاخ جبر الكايو كبر الكايو كبرني يسوع يخون سلاز بروحات قلت أخرج أنا يلي يود الزارة بناخذ لك زين من البات إزي لكم زلخو إزي لي زلخو زحلة في لكم خون كرمي لكم خون خل أي فلتكون تدقاقي مودي أي فلتكون نما جمري حجون خون خل أي فلتكون حجي أنت زي نزي ريسبوند أنت زي هبناجن إزي أخذ متأكون تمزلها أملاخ نتزبل لنا أكشن تدعوسيدنا كين أزول بلنا شو كين أزول مثلا لهم أب حدا عينة سبكة عين نبرنا اندحر نوح عمتات حدا عينة سبكة كوينو أم مدرخ إذا انتهي مسلكم اتهزبي أب حدا أنكليل بلا له مالتي أب حنت غرني الزور ندا يبكوس حنت مزمر على عليكم ما نيركم مش حكي أبز خيران تقمت كل أخلنا نديت بال ساندا زمر هيبني انت بقى كم أب حدا خيران كل المبالي زخون እግዚአብሔር ካብዚ ይውጣና ዝበለጸ ክብሪ ዝበለጸ ነገርና አለው ካብዚ ለና ህይወት ዝበለጸ ክብሪ አለው ክርስትና ካብ ክብሪ ናብ ክብሪ በቃ ለማዳ ይኮናል ካብ ክብሪ ናብ ክብሪ ካብ ኃይሊ ናብ ኃይሊ ካብ ጸጋ ናብ ጸጋ ካብ እምነት ናብ እምነት በቃ ሆሞ ክርስትና ሆሞ ከምዚ ዘሰልቹ ገለ ይኮናል ዘሰልቹ ሓደ አይነት ላይፍ እዩ ድቃሲ ዘሰልቹ ብሩኻት እግዚአብሔር በክብሩ መመሳጥ ይሆነልና ገና ከይከደና خلاص ከይከደና خلنا نطعمو ابزي بقى مش ابزي كان استمع ردلنا املاكو سيزدلي كان استمع بقى بكريستوس يسوع تقبلنا يو هيوت ابانا زلو هيوت تتقطيكم مزلكم كبرنا املاك يكون زغودلنا ነገር የለን እኮ ጎይታ መንፈሱ ይብና እኮ ታይ ማለት ነው መንፈስ ቅዱስ መለኮት አምላክ ባሉ አባና አለው ታይ አይነት ክብሪ አቱም ብሩኻት እቲ ስኹም ከቢርኩም አነ ከቢር የዘሎ ክብሪ መልአክት ከማን እኮ ይሐረር ዘብሎም በቃ ታይ አይነት ክብሪ ይኽቢሮም ነዚኦም ወዲቆም ዝነበሩ እዚኦም ሲጸላዕት ዝነበሩ አልዒሉ ክንድዝ ክብሪ ዘብህጎም ክብሪ نملأختي زبه كبر كوي باخا زلو بروخ
ክርስቶስ ዝገበረልና ክርስቶስ ዝሃበና ክርስቶስ ሰርሐልና ክርስቶስ ኦሬዲ ዘውረሰና አባና ዘሎ ቁጽር እኮ አይብሉም በቃ ኣብዚ ህይወት እዚ ዘኽእለና ዘግዛአና ልዕል ኹለታት ዘንብረና ኃይሊ ጸጋ ክብሪ አባኻትኩም አሎ ጥራይ እንታይ ምትሳ ጥራይ ትሳ በቃ ክርስቶስ ልብስኻ ጥራይ ግበር ስሙን ዘልዓለም ይባረኽ ስለዚህ ብሩኻት ክንጸልይና